ቃል ዝበሃል የብልኩም። ቢኮዝ ሓደ ነገር ክነግረኩም፣ ሓደ ሓቂ ክነግረኩም፣ ሞራል ዝበሃል የብልኩም። ብዛዕባና ንክትዛረቡ፣ ብዛዕባና ንክትፃረፉ፣ ንሳቶም ኣብ ጌጋ ኣለዉ ክትብሉ ሲ ሞራል ዝበሃል የብልኩም። ቢኮዝ ተሓቲትኩም ነቲ ዘለኹሞ ከማን ክትምልስዎ ስለ ዘይትኽእሉ፣ ተሓቲትኩም እቲ ሃይማኖትኩም ኣጥቢቅኩም እውን ክትፈልጥዎ ስለ ዘይትኽእሉ፣ ዛትስ ዋይ ሞራል ዝበሃል የብልኩም። መጨረሽታ ከውፀካ ዝኽእል ቃል ኣምላኽ እዩ። ዛትስ ዋይ ቃል ኣምላኽ ፍልጠት ስለ ዘይብልኩም ንኣምላኽ ነገልግል ኣለና እናበልኩም ንኣምላኽ ትጋፈጡ ከይትህልዉ ቼክ ዮርሰልፍ፣ ርእስኩም ፈትሹ። ቢኮዝ ስምዑኒ፣ ንሕና ንኣምላኽ ስለ ዝለበስናዮ፣ ባህሪ ክርስቶስ ስለ ዝተኻፈልና፣ እታ ናይ የሱስ ዝኾነት ፍቕሪ ኣብ ውሽጥና ስለ ዘላ፣ ኣምላኻዊ ዝኾነት ፍቕሪ ብኸምኡ ከነፍቅረኩም ስለ ንፅዕር ኩሉ ግዜ መልሓስና ኣዲብና፣ ኣካይዳና ኣዲብና፣ ስነ ስርዓት ጌርና፣ ኣብ ኣዘራርባና፣ ኣብ ኩሉ ነገር ንዓኻትኩም ንኸዶ ማለት እዩ። ደኣ መዓልቲ ነቲ ሓቂ ምስ ፈለጥዎ ደይ ናብዚ ምስ መፁ ኢልናሲ ሸለል ስለ ዝበልናኩም ደኣ እምበር ሓሰውቲ ስለ ዝኾንና ወይ ድማ ኣብ ጌጋ መገዲ ስለ ዝሃለና ኣይኮነን። ኣብ ጌጋ መገዲ ስምዑኒ፣ ቃል ኣምላኽ ሓደ ሰብ ኣብ ሓቀኛ መገዲ ኣሎ ድዩ የለን ክትፈልጠሉ ዝኽእል መለክዒታት ኣብ ቃል ኣምላኽ እዩ ዘሎ። ሓደ ሰብ ብቃል ኣምላኽ እዩ ዝምዘን። ካብ ቃል ኣምላኽ ወፃኢ ብኻልእ ሓደ ሰብ ክትመዝኖ ኣይትኽእልን ኢኻ። ዛትስ ዋይ ኦርቶዶክሳውያን ክነግረኩም፣ ሓደ ሓቂ ክነግረኩም ማለት እዩ። ብቃል ኣምላኽ ክርእየኩም እንከለኹ ውዱቓት ኢኹም ንዓይ ማለት እዩ። ብቃል ኣምላኽ ክርእየኩም እንከለኹ ውዱቓት ኢኹም። ቢኮዝ ቃል ኣምላኽ ስምዑኒ፣ እስኻትኩም ጥራይ ኣይኮንኩም፣ መራሕትኩም ንባዕልኩም ውዱቓት እዮም። ቢኮዝ ንስኻትኩም ስኒ ብቃል ኣምላኽ ስኒ ውዱቓት ኢኹም ይብለና ኣሎ ንተዋህዶ፣ which is ተዋህዶን ካቶሊክን ያው ሓደ እዩ። ከምዚ ኢልካ ወፂኻ ደፊርካ ምዝራብካ ብጣዕሚ እዩ ዘሕዝን። እዚ ዕሽነት እዩ ዝብሎ ኣነ። ክርስትያን ኮይንካ ስኒ ክብረት ክህልወካ ኣለዎ። ጎይታና የሱስ ክርስቶስ ተፋቐሩ፣ ተኻበሩ፣ ነንሕድሕድኩም ጃጅ ኣይትግበሩ እዩ ዝብለና። ግን ንስኻ ከም ፈላጥ ኮይንካ ወፂኻ ከመይ ዝበሉ ፃድቃናት፣ ኣቕሽቲ ዓለም ዘናውፅዋ ዘለዉ፣ ክንደይ ማንክን ክንደይ ሴንትን ዝሓዘት ሃገር፣ እሞ ከዓ ናይ ጥንቲ መሰረት ናይ ክርስትና ዓለም ሙሉእ ዝግረመላ ዘሎ ዓዲ ከምዚ ጌርካ ወፂኻ ደፊርካ ክትዛረብ ከለኻ እዚ ብጣዕሚ እዩ ዘሕዝን። ግን እዚ "You will know them by their fruit" ክብለና ከሎ ጎይታ እኮ ብከምዚ ኢና ንፈልጦም እቶም ክርስትያን ማለት እዩ። ሓደ ሓደ ግዜ ከይተረድአኩም you give yourself away ማለት እዩ። ንሕና ከዓ ብጊደና ከዓ ወፂና ምዝራብ ኣይጠፍአና። ግናሲ ሕጂ ከይፈቱ ክዛረብ ኣለኹ፣ ንስኻ ስለ ዝወፅኻ መልሲ ክህበካ ኢለ እምበር፣ ካብ ዝፀልኦ ነገር ተሎ ብዓለም ብሃይማኖት ንሰብ ምዝራብ። ምክንያቱ ስኒ እግዚኣብሔር ጎይታ ሲ ፀፀጋና ይሂቡና። ኩሉ ሰብ ሓደ ሃይማኖት ክኾን ኣይክእልን እዩ። ትሩ ክንከባበር እዩ ዘለና። ሓደ ሓደ ሰባት ብጌጋ ክፀርፉኻ ክእሉ፣ ከዋርዱኹም ይኽእሉ። ግን እዚ ካብ ኩሉ ዘሎ እዩ። ሕጂ ኣነ ከም ካቶሊክ መጠን the most hated religion ኣብ ዓለም ካቶሊክ ቤተክርስትያን እያ። እዚ ኩሉ ሰብ ዝፈልጦ እኮ እዩ። ወላ ኣነ በዚ ነፍሰይ ሕጂ ኢቫንጀላይዝ ክገብር ከለኹ ክንደይ ውርደት እየ ዝረክብ፣ ክንደይ ፀርፊ እየ ዝፅረፍ፣ ክንደይ ናይ ብዕልግና ፀርፍታት እዮም ዝፀርፉኒ in private። ኦኬ፣ እዚ ግን ኣነ ስለ ዘይተረድኦም እዩ፣ ጠፊኦም እዮም ዘለዉ ኢለ ደኣ ይድንግፀሎም ንዓታቶም እምበረይ፣ ምስኦም ወፂአ ክበኣስ ክብልሲ እዚ ሲ ናይ እግዚኣብሔር ስራሕ ኣይኮነን። ነቶም ጠፊኦም ዘለዉ ሲ ናብ ኣምላኽ ንክመልሶም ንሱ እኮ እቲ ስራሕ ማለት እምበር፣ ወፂኻ ኣነ በልፅ ካባኻ፣ ኣነ ፈልጥ ካባኻ ኢልካ ብትዕቢት ወፂኻ ናይ ጥንቲ ቤተክርስትያናት ኣቕሽቲ፣ ክቡራት ኣቕሽቲ ከተዋርድሲ እዚስ ዓብዪ ጌጋ እዩ። እቶም መራሕትኹም ከማንሲ እዚ ተዛሪብካ ዘለኻ ዘረባሲ ጌጋ እዩ ክብሉኻስ ግቡኦም እዩ ነይሩ። ኤኒወይ፣ ቁሩብ ባክግራውንድ ክህበካ ናይ ሪሊጅን in case ዘይተረድአካ እንተኾይኑ ማለት እዩ። ሓደ ካቶሊክን ኦርቶዶክስን ሓደ ዋን ሓንቲ ሃይማኖት እያ። ቅድሚ ኢየሱስ ሲ ሓንቲ ክርስትያን እየን ነይረን። እቲ ሽም እንድዩ፣ ግን እቲ ናተን ባክግራውንድ ሓደ እየን። ሲስተር ቸርች እያ። ካቶሊክን ተዋህዶን ሲስተር ቸርች ኢና ንብለን። ኦኬ፣ ሕጂ ቢፎር ክራይስት ጁዲዝም ነይሩ። ኦኬ፣ ሽዑ በዚ ግዜ እዚ ሓደ ነይረን ማለት እዩ። ድሕሪኡ ግን ጎይታና የሱስ ክርስቶስ ምስ ተወለደ the first Christian is ማርያም ማለት እዩ፣ ኣዴና ማርያም። ሕጂ ካቶሊክን ተዋህዶ እንታይ ይበሃሉ? ፉልፊልመንት ናይ ጁዲዝም ይበሃል ማለት እዩ፣ መቀጸልታ። ኦኬ፣ ምስኡ ከዓኒ ኢስተርን ኦርቶዶክስ ኣብ 1054 ሰፐሬት ገይሮም ካብ ካቶሊክ ቸርች እምበር ሓንቲ ሃይማኖት፣ ሓንቲ ኤቭሪቲንግ ሓንቲ እዮም ነይሮም። ግን ስቲል እቲ ናታቶም ዶክትሪን ኣይተቐየረን። ስኢሎም ብንእሽተይ ነገራት ብናይ ቲዮሎጂ፣ ብናይ ሓደ ሓደ ፖለቲካል ኣጀንዳ እዮም ተፈላለዮም እምበረይ እቲ ቤተክርስትያን ኩሉ ስነ ስርዓቱ፣ እቲ ሳክራመንታል፣ ኩሉ እቲ ዶክትሪን ሓደ እዩ። The same ኢና። ኦኬ? ምስኡ ከዓኒ ኣብ 1517 ከዓኒ እዚ ናብቲ ናታትኩም ሃይማኖት ክኣቱ ማለት እዩ። ንስኻትኩም ድሓር ኢኹም መጺኹም። 1517። ንሱ ከዓኒ ካቶሊክ ሞንክ ዝነበረ፣ እታ ቤተክርስትያን ሕማቕ ስለ ኣብቲ ውሽጢ ቤተክርስትያን ዝነበሩ ሓደ ሓደ ኣቕሽታት ድዮም ወላ whatever it is፣ ጌጋታት፣ ኩሉ ግዜ ጌጋ ኣሎ ኣብ ዓለም። ጌጋ ምስ ገብሩ ምስ ረኣዮም፣ ነታ ቤተክርስትያን ሒዙ ነቲ ጌጋታት ክንዲ ዝበኣስ፣ ኣበይ ተጋግዩ ማርቲን ሉተር መሲልካ፣ ነቲ ዶክትሪን ከይተረፈ ክቕይሮ ጀሚሩ። ነቲ መጻሕፍቲ ኣጉዲልዎ። ሕጂ እንታይ እዩ ዝብል ዘሎ? ኢንዲሬክትሊ ካብ እግዚኣብሄር ንላዕሊ ኣነ እየ ዝፈልጥ እዩ ዝብል ዘሎ ማለት እዩ። ከምኡ ገይሩ እዩ ወፂኡ። ሓደ ምስኡ ከዓኒ ጎይታና የሱስ ክርስቶስ 12 ሃዋርያት ነይሮሞ። ኦኬ፣ እቶም 12 ሃዋርያት ሓደ ካብኣቶም እንታይ ገይርዎ? ቢትሬይ ገይርዎ፣ ኣቕቲልዎ ማለት እዩ፣ ጁዳ። ሕጂ ሲ ጁዳስ እንድሕሪ ሕማቅ ገይሩ ሲ፣ ብምሉእ እታ ቤተክርስትያን ናይ ጎይታና የሱስ ክርስቶስ ዝመስረታስ ኣብ ጌጋ ኣላ ክትብለኒ ማለት ድዩ? ኣይኮነን፣ ጌጋ እዩ እዚ። ኣብ ኩሉ ቤተክርስትያን ሕማቅ ዝገብር ኣሎ። ኣብ ካቶሊክ ኣሎ፣ ኣብ ተዋህዶ ኣሎ፣ ኣብ እስልምና ኣሎ፣ ኣብ ከኒሻ፣ ኣብ ኩሉ ሃይማኖት ሕማቅ ዝገብር ሰብ ኣሎ። እቲ ሰብ እንድሕር ሕማቅ ገይሩ ግን ብምልእታ እታ ቤተክርስትያን ደፊርካ ወፂኻ ከተዋርዳ ከለኻ ግን ብጣዕሚ ሼም ክብለካ ክእል፣ ሓቂ ዘረባ። ምስኡ ከዓ እቲ ናታትኩም ቤተክርስትያን ከዓ ንሂስትሪ እንድሕር ኣለካ፣ man made church ኢና ንብሎም ፕሮተስታንትስ። ምክንያቱ 1901 ፔንተኮስታል ተወሊዱ። ሓደ ቻርልስ ዝበሃል ኣብ፣ I believe፣ ካንሳስ ከይኮነ ይተርፍን እዩ፣ ኣብኡ እዩ ጀሚርዎ። ኦኬ፣ ሕጂ ሲ man made church ሲ ምስ ጎይታና የሱስ ክርስቶስ ዝመስረቶ ቸርች ኮምፔር ክትገብሮ ከማን ስኒ እንድዒ፣ ማለት ሲ እንድዒ ዘረባ ይጠፍአካ፣ ሓቂ ዘረባ። ምስኡ ከዓኒ እቲ መጽሓፍ ቅዱስ ሒዝኩሞ ዘለኹም መን ይሂብኩም? ካቶሊክ እንተኾደን እዮም ሂቦምኹም። እቲ መጽሓፍ ቅዱስ ኮነ ናይ ጥንቲ ኢትዮጵያ ኮኒ ፕሪዘርቭ ዝገበረቶ እዩ እቲ ሓቂ፣ ሊቱርጂካል ቲዮሎጂ፣ ክንደይ ምስጢራት ዝሓዘት ቤተክርስትያን፣ ብምሉኦም ወስተርን ዓድታት ዝግረሙላ ዓዲ እኮ እያ። እሞ ኻስ ካብ ኢትዮጵያ ሲ ፕሮተስታንት ኣሎ ክትብሎ ከለኻ ንሓደ ወስተርን ይገርሞ እዩ። ምክንያቱ they know እቲ ሂስትሪ ፈልጥዎ እዮም ንሳቶም። እንዳውን ሕጂ ሕጂ ከማን የውፅዎ ኣለዉ፣ እቲ ሓቂ የውፅዎ ኣለዉ። ንሕና ስኒ ወስተርን እዮም ተላጊፆምልና እምበረ እቲ ሓቂ ሃይማኖት ሲ ኣብ ኢትዮጵያ፣ በዓል ኢትዮጵያ እዮም ሒዞሞ ዘለዉ። እቲ መፅሓፍትስ ሕጂ ዲስካቨር ንገብሮ ኣለና ኢሎም ወፂኦም ይዛረብሉ ኣለዉ ፕሮተስታንትስ። ኦኬ፣ ኢኖክ ሕጂ ይዛረብሉ ኣለዉ። እቲ ኢኖክ እኮ ኩሉ እቲ ሕጂ ዘለናዮ ግዜ፣ ሕጂ ኣብዚ at the end time ዲና ዘለና ሕጂ፣ ጁብሊ፣ we are in a new era ማለት እዩ። ሕጂ ብምሉእ እቲ ቡክ ናይ ሂኖክ ንሱ ብምሉእ እዩ ዝገልጸልካ ማለት እዩ። ሕጂ ንሱ ሲ ንዓኻትኩም ሲ ናውሌጅ የብልኩምን ማለት እዩ። ምክንያቱ በቲ ሓንቲ ናይ ፕሮተስታንት ዝሃብኩም መጽሓፍ ብኣ ጥራሕ ስለ ትኽተሉ ማለት እዩ። ኤኒወይ፣ እዚ ኮይኑ እዚ ንሓንቲ ቅድስቲ ቤተክርስትያን እሞ ከዓኒ ክንደይ ኣብ መጽሓፍ ቅዱስ ከይተረፈ ዘላ፣ ተዋህዶን ካቶሊክን እኮ መጽሓፍ ቅዱስ እየን ዘለዋ። You know? ሕጂ ንዓሲ ሮንግ እያ ክትብለኒ ስኒ፣ I don't know ከመይ ዓይነት ሜንታሊቲ እዩ ዘለኩም፣ ምንም ክርድአኒ ይከኣለን ሓቂ ዘረባ። ምስኡ ኸ እንታይ ኢልካ ተዛሪብካ? ፕሪች ክንገብር ከለና ስኒ በቃ ይጻረሩና፣ ይሃርሙና፣ ኣስላም ከምኡ ይገብር፣ ካልእ ይገብር፣ ተዋህዶ ግን ከም ዝገብሩና። ዋ፣ ኣብቲ ቅዱስ ዓዲ ጎይታና የሱስ ክርስቶስ ዝመስረቶ ሃይማኖት ናይ እኒ the first Christian ከይድካስ ናይ man made ናይ ፕሮተስታንትስ መጺኻ ክትዛረብ ከለኻ፣ እቲ ሰብ ኢየሱስ ንኢየሱስ ኣይኮነን፣ ምስ ኢየሱስ ኣይኮነን ባእሱ ዘሎ። እንታይ ደኣ እቲ ሃይማኖት ናህናሲ ትደፍርዎ ኣለኹም፣ ተናእስዎ ኣለኹም ይብለካ ኣሎ። ናይ ብሓቂ ንስኻትኩም ከዓኒ ንሓደ ዘይፈልጥ ሰብ እንድሕር ክትመልስዎ ደሊኹም፣ ኣብቲ ክርስትና ዓለም ኣይኮንኩም፣ ኣብቲ ክርስትያን ሃይማኖት ኣይኮንኩም ከይድኩም ፕሪች ትገብሩ። ኣበይ ደኣ እቲ ጠፊኡ ዘሎ ሰብ? ነስላም ከይድኩም ፕሪች ክትገብሩሎም ትኽእሉ ኢኹም። ምክንያቱ ብኣብ ወልድ መንፈስ ቅዱስ ኣይኣምኑን እዮም። ንሞርመን፣ ንጀሆቫ ዊትነስ፣ ንዞም ኒው ኤጅ፣ ኤቲስት፣ LGBT፣ ኣዲስ ኣበባ ተበጽቢጻ ዘላ ብLGBT፣ ኢሉሚናቲ ሎንጅ፣ እቲ ዝዓበየ ኣብ ኢትዮጵያ እዩ ዘሎ። ኣብኡ ከይድኩም ዶ ትዛረቡ? ኣብኡ ከይድኩም ዶ ፕሪች ትገብሩ? ኖ፣ ኣብታ ናይ ካቶሊክ፣ ኣብታ ናይ ተዋህዶ መጺኹም ግን ንሰብ ትርብሹ። ሰላም ሰብ ትኸልኡ። ሽዑ ሃሪሞምና፣ ኣቢሎምና። ምክንያቱ ባዕልኻትኩም ከይድኩም ሲ ፕሮቮክ ትገብሮም። ነቶም ሃይማኖቶም ኣጽኒዖም ሒዞሞ ንክንደይ ዓመታት ወስተርን ዓለም ከማን ዘድንቕኦም ስኒ ከይድኩም ክትብጽብጽዎም። እዚ እሞ ናይ ሸይጣን ስራሕ ኢና ንብሎ ንሕና። ናይ ብሓቂ ፕሪቸራት እንድሕር ኮይንኩም፣ ነቶም ኣብ ወልድ መንፈስ ቅዱስ ዘይኣምኑ ሰባት ናታቶም ከይድኩም ፕሪች ትገብሩሎም። ምስኡ ከዓ ሓደ ቀሺ ከምዚ ገይሩና፣ ሓደ ቀሺ ከምዚ ገይሩና፣ ኩላህና ነንሕድና ፕረጁዲስ ኢና። ተዋህዶ ንካቶሊክ ኣይገድብ፣ ካቶሊክ ንተዋህዶ ኣይገድብ፣ ጴንጠ ንካቶሊክ ንተዋህዶን ኣይገድብን። ንሕና ጻድቃናት ኢና፣ ንስኻትኩም ገና ሴቭ ኣይኮንኩም ኢልኩም ኣፍኩም ኣውጺእኩም ጃጅ ትገብሩና። ኣንስቲ ኢኹም ገዲፍኩም፣ ጎይታ ንዚኣ ኢሉኒ ኢልኩም ትምርዓዋ። ክንደይ ጉድ እዩ ዘሎ ኣብ ናይ ጴንጤ። ንሕና ግን ክንዛረብሉ ኣይንደልን ኢና እዚ፣ ምክንያቱ ናህና ስራሕ ኣይኮነን፣ ናህና ቦታ ኣይኮነን። ሕጂ ዝዛረብሉ ዘሎ ምክንያት መልሲ ንክህበካ ንዓኻ፣ ኣብ ኩሉ ከም ዘሎ እቲ ሓጢኣት ንኸረድአካ እየ ዝዛረበካ ዘለኹ። ኦኬ? እምበረይ ኣነ በዛ ነብሰይሲ ብዝኾነ ሃይማኖት ንክዛረብ እግዚኣብሔር ከማን ኣይፈትዎን እዩ። ከምዚ ገይረ ወፂአ ምሳኻ ከማን ክካታዕሲ ድሌት ኣይነበረንን። ምክንያቱ ነቲ ቃል ኣምላኽ ነናእሶ ኢና ዘለና። ንስኻ ሕጂሲ ብማርያም፣ ብጻድቃናት፣ ብ the Eucharist፣ ብ the body of Christ፣ እነ ፍላሽ ኣሎ ኢየሱስ ኢለ ንዓኻ ከምህረካስ ኣይክእልን እየ። ምክንያቱ እቲ ጸጋ ኣይተዋሃበኩምን። So I wouldn't waste my time። እንተኽኢለ ጸሎት ይገብረልካ። እግዚኣብሔር ጎይታ ኣብ ዝሃበካ ጸጋ ግን ትምለስ። ሕጂ ግን እንታይ ገደሰኒ? ኣብ ጥራሕ as long as you believe ኣብ ወልድ መንፈስ ቅዱስ፣ that's good enough። ምክንያቱ ኩሉ ጎይታ በብናቱ ክኸዶ እዩ ኢልና ደኣ ክንሓስብ ኣለና እምበር፣ ኣብ ሶሻል ሜድያ ወፂኻ ብኸመይ ዝበሉ ክቡራት ሃይማኖት፣ ክቡር ኣቕሽቲ ብሓደ ክልተ ዘይጠቅም ከምዚ ገይሮም ኢልካ ከተዋርድ ቤተክርስትያን ሙሉእ ስኒ፣ እዚስ ዓገብ። ብጣዕሚ እዩ ዘሕዝን። እንዳን ኣነ የድንቐካ እየ ነይረ፣ ምክንያቱ ቅድሚ ሕጂ ኢሳያስ ኣፈወርቂ ጎይታ ኢሉኒ እዩ፣ ሕጂ ክመውት ዶ ክወርድ እዩ ገለ ኢልካ ነርካ መስለኒ። ብዙሓት ይፃረሩኻ ነይሮም፣ ኣነ ግን ኣሚነሉ፣ ምክንያቱ ጎይታ ንባዕሉ ንዓይ ገሊጹለይ እዩ። ኢሳያስ ኣፈወርቂ ከም ዝወርድ ኣብቲ ኒው ኤራ፣ ኣብዚ ሕጂ ኣቲናዮ ዘለና 2025 ክሳብ 2026 ከም ዝወርድ ይፍለጠኒ ነይሩ። ወላ እቲ 2024 ደኣ ኢልካ ተኾነ እምበር፣ it doesn't matter። እቲ ካላንደር ናይ ኣምላኽን እቲ ካላንደር ናህናንሲ ነንበይኑ እዩ። So ኣነ ምሳኻ እየ ነይረ። እንዳ እውን ነቲ ኢንተርቪው ዝገበረካ ሰብ ኩሉ ገሊጸ ሰዲደሉ፣ ግን he doesn't care። ንሱ ኣየንበቦን ከማን፣ ኣይሃበካን ከማን ይኸውን። ሕጂ ሲ ንሕና ሲ ከመይ ጌርና ንሰብ ናብ እግዚኣብሔር ከም ነቕርብ ብፍቕሪ፣ ብኻልእ ነገር በቲ ናህና መገዲ እዩ ደኣ ሰብ ዝመሃር እምበር፣ ኣብ ሶሻል ሚድያ ወፂኻ ሃይማኖታት ክተናኽብ፣ ኣቕሽቲ ክተናኽብ፣ እዚ ስራሕ እግዚኣብሔር ኣይኮነን። እዚ ካብ እግዚኣብሔር ወፃኢ እዩ። ኣነ I have much respect ንኩሉ ሃይማኖት፣ ወላ እቲ እግዚኣብሔር ዘይፈልጥ ሰብ። Why? ምክንያቱ they don't know any better። ንሕና እኮ ጸጋ ስለ ዝሃበና ደኣ ኢና ጎይታ ረኺብናዮ። ብጸጉ ኢና እምበር ባዕልና ዘምጸናዮ ነገር ኣይኮነን። ሕጂ እቶም ጠፊኦም ዘለዉ ከዓስ ከመይ ጌርና ከም ንመልሶም? እኮ ሕጂ እዚ ግዜ እዚ ሲ ፍቕሪ ኢና ክነርኢ ዘለና። ኦኬ? ብኩሉ ፍቕሪ፣ ብፍቕሪ ኢኻ ሰብ ዝምለስ። ወፂኻ ጸሪፍካዮ ግን መሊስካ ነቲ ናትካ እምነት ተናእሶ ኣለኻ ማለት እዩ። እሞኒ ብዝኾነ ነገር ተኽኢልካ ኣፖሎጃይዝ ግበረሉ፣ ቁሩብ ትሕትና ይሃልኻ። እግዚኣብሔር ጎይታ ምሳኻ ይኹን። God bless።